ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ዋይ፣ ኣቲ ስመረት ሓፍተይ፣ ንዓና ከተፋንዊ ኢልኪ ከይትኾኒ። ብኣናስ ኣይትሰከፊ፣ ኣነ እንዳ ኣውቶቡስ ጽቡቕ ገይረ ይፈልጦ እየ። መራሕ መንገዲ የድልየናን እዩ፣ ኮፍ በሊ ገዛኺ። በለተ ምሕረት ቅልጥፍ ኢላ ደሃይ ወዳ ንምግባር ወይዘሮ ኣስመረት ምስኣተን ተጓዒዘን ክዕንቅፋ ስለ ዘይደለያ። ኖኖ፣ ከፋንወክን ጥራይ ኢለ ኣይኮንኩን እኮ ዝኸይድ ዘለኹ። ኣብቲ እንዳ ሰፋያ ዘእተኽዎ ክዳን ኣብ ሹቕ ኣለኒ እንድዩ፣ ንዑ ከምጽእ እየ ተበጊሰ። ኢለን ምስ ተበገሳ ግን ምሕረት ኣረጋይ ተስፋ ቆሪጻ ገጽ ወዳ ከይረኣየት ንዓዳ ንኽትምለስ ወሰነት። ልብ ወለድ ዛንታ ወዲ ረዛን መበል 134 ክፋል። ኣታ ወዲ ረዛን ዓርከይ፣ ንዓናይ እባ በጃኻ ናብቲ ገዛውትና በለስ ንብላዕ። ማይ ምስ ሃረመስ በለስ እምበር ቃሕቃሕ ኢሉኒ። በሎ ኩራራ ንወዲ ረዛን ካብ እንዳ ሜስ ዋጋይ ዓድዋ ምስ ወጹ። ኣንድያሞ ኾይስ ምስ በሎ ኸኣ ጉዕዞኦም ብማይ ኣባሻውል ሰንጢቖም ናብ ማይ ኣፍራስ ማለት ኣባሻውል ገጾም ኣቕንዑ። ኣታ ኩራራ ዓርከይ፣ እዚ በለስ ደኣ ተኳዕ ካብ ሜዳ ምስ መጹ ድሕሪ ናጽነት ካብ ዓለም ዝዓበየ ፋብሪካ በለስ ተኺሎም ጽማቑ ንዓና ሸቢዖም ተረፍና ናብ ሙሉእ ዓለም ክሸጥዎ እዮም ዶ ኢልካኒ ኣይነበርካን? እዋ፣ መዓስ ዳኣ እቲ ፋብሪካ ክትከል? በሎ ወዲ ረዛን። ኣታ ወዲ ረዛን ዓርከይ፣ እንታይ ኾንካ እታ? ፋብሪካስ ሃዳሙ ኣርባዕተ ኣስመራ ሓሲብካዮ፣ ቆጽለ መጽለ ቁርጽ ቁርጽ ኣቢሎም ሓመድ ብምድብዳብ ዘይሰርሕዎ ደሊኻ? ገና ሓመድ እግሮም እኳ ዘይነገፉስ ጠዋሊ ፋብሪካ ተኺሎም ክሰርሑልካ ብሓቂ ትደሊ ኣለኻ? ብምባል ተገሪሙ ሓተቶ ኩራራ። እዚኣስ ሓቅኻ ኩራራ ዓርከይ፣ ተሃዊኸ ኣለኹ። ሽወያ ግዜስ የድልዮም እዩ። በለ ወዲ ረዛን ንሓሳብ ኩራራ ብምድጋፍ ቅልጥፍ ኢሉ። መንግስቲ ጥልያን ንኸተማ ኣስመራ ንኽሃንጻ ክንደይ ዓመታት ወሲድሉ እዩ ዝበለና እሞ ኣብዛ ደቂ እዚኣ? ሓተተ ኩራራ። መንግስቲ ኢጣልያ ደኣ ንኸተማ ኣስመራ ጥራይ ዘይኮነስ ንመላእ ኤርትራ ምስቲ ካብ ባጽዕ ብዕለት 6 ታሕሳስ 1911 ዓመተ ምህረት ኣብ ኣስመራ ዝበጽሐ መገዲ ባቡርን ምስ ኣብ 18 መጋቢት 1937 ዓመተ ምህረት ካብ ባጽዕ ናብ ኣስመራ ዝተዘርግሐ ተለፈሪካን ከምኡ እውን ካብ ከተማ ኣስመራ ናብ ኣርባዕቲኡ ወሰናስን ሃገርና ማለት ናብ ባጽዕ፣ ናብ ሰንዓፈ፣ ናብ ዓዲ ዃላን ናብ ኣቑርደትን ዝኸይድ ነዋሕቲ ጽርግያታትን ኣብ ውሽጢ 20 ዓመታት እዩ ሃኒጽዎ ምሽ ኢልና። በሎ። ህዋ! 51 ዓመታት ገዚኡናስ 20 ዓመታት ጥራይ እዩ ሰሪሑ? ዋ፣ እቲ ዝተረፈ 31 ዓመታት ከኣ ምንታይ ኣሕሊፍዎ? ተገሪሙ ሓተተ ኩራራ። ህዋ፣ ኣብ ኲናት ይኸውን። ካብ ኤርትራ እናተበገሰ እኮ ናብ ጎረባብትና ሃገራት ይወርር ነይሩ እዩ። ብፍላይ ንኢትዮጵያ ክልተ ግዜ ወሪርዋ ነይሩ ምሽ? ኣብ ኲናት ዘሎ መንግስቲ ኸኣ ንህንጸት ደሓን ኩን እዩ ዝብላ። ረኣዮ እንዶ መንግስቱ ሃይለማርያም፣ 17 ዓመታት ኣብ ኲናት ስለ ዝነበረ፣ ኣብ ኤርትራ ብዘይካዛ ኣብ ግዜ በዓላት ንእክበላ ባሕቲ መስከረም ካልእ ዝሃነጾ ነገር የብሉን። ሃጸይ ሃይለ ስላሴ እኳ ሕሹ። ካብታ ኣብ 1955 ዓመተ ምህረት ዝተሃንጸት ቤት ትምህርቲ እኻስ፣ ማለት ቀዳማዊ ሃይለ ስላሴ ጀሚርካ፣ ኣብ ኤርትራ ብዙሕ ቤት ትምህርታትን ቤተ ክርስቲያናትን ሃኒጾም እዮም። በሎ ወዲ ረዛን ዕትብ ኢሉ። ብዓብዩ እኳ ዩኒቨርሲቲ ኣስመራስ ኣብ 1958 ዓመተ ምህረት ንሶም እንድዮም ሃኒጾሞ ግዲ። በለ ኩራራ እውን ብወገኑ። ኖ፣ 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 ኖ። ቧ፣ ዩኒቨርሲቲ ኣስመራ ደኣ ብደናግል እዩ ተሃኒጹ፣ ብኦም ኣይኮነን። በሎ ወዲ ረዛን ቅልጥፍ ኢሉ። ኦ፣ ግን ዋላ ዩኒቨርሲቲ ኣስመራ ብገንዘቦም ኣይተሃነጽ፣ ኣብ ግዜኦም እዩ ግን ተሃኒጹ። ካብ ዶክተር ቃስም ከቢረ፣ ማለት ኣብዛ ደቂ እዚኣ ጀሚርካ ኸኣ፣ እዞም ኩሎም ምሁራት ኤርትራውያን ኣብ ግዜ ሃይለ ስላሴ እዮም ተማሂሮም። ዋላ ሕጂ እዞም ንኤርትራ ዝመርሕዋ ዘለዉ ተጋደልቲ እውን ሽዑ እዮም ተማሂሮም። ንምዃኑ ኣብ ግዜ ደርግ ዝተማህረ ኤርትራዊስ ኣሎ ዶ? ሓተተ ኩራራ። እዋ፣ ኣለወ። ንዓና ጥራይ እባ ኣይትርአ። ናጽነት እዩ ዘይነበረና እምበር፣ ትምህርቲ ደኣ ከም ምጭላጥና እንድዩ ነይሩ እታ ኩራራ ዓርከይ። በሎ ወዲ ረዛን እናሰሓቐ። ኦ፣ ግን ኣነስ ከምቲ ናይ ሃይለ ስላሴ ኣብ ግዜ ደርግ ዝለዓለ ትምህርቲ ዝተማህሩ ዘለዉስ ኣይመስለንን እዩ። በሎ ኩራራ ርእሱ ብኣሉታ እናነቕነቐ። ግደፎ ንሱ ሓሊፉ እዩ ኩራራ ዓርከይ። ሕጂ ብዛዕባ ሕሉፍን ብዛዕባ መግዛእትን ኣይንዛረብ። ብዛዕባ እዚ ሕጂ ዘለናዮን ብዛዕባ መጻእን ጥራይ ንዛረብ። ሕጅን መጻእን ደኣ እሞ እንታይ ምዝራብ ኣድልይዎ እታ ወዲ ረዛን ዓርከይ? ኤርትራውያን ብመንግስትና እኮ ኢና ንመሓደር ዘለና። ሎሚ ደኣ ኣይኮነን ዶ መንእሰያትሲ ሽማግለታት እውን ከይተረፉ ናብ ትምህርቲ ክጎዩ እዮም። ዩኒቨርሲቲ ኣስመራ ኸኣ ኣብ ሸሞንተን ኣውራጃታትና ሸሞንተ ሓደስቲ ዩኒቨርሲታት ክውሰኻ እየን። ቅሰን ጥራይ ወዲ ረዛን ዓርከይ። ንዓስከ በል ካብዚ ፍርይ ዝበለ በለስ ሰገነይቲ ንብላዕ። ቅረፈልና ሰሓበይ። በሎ ኩራራ ናብታ ኣብ ክልተ ዘናቢል መሊኡ ፍሩይን ብሱልን በለስ ዝሸይጥ ዝነበረ መንእሰይ ቀሪቡ። ሓዝ በል ወዲ ረዛን ዓርከይ። በሎ ኩራራ ንወዲ ረዛን ናብታ እቲ በዓል በለስ ቀሪፉ ዘዳለዋ በለስ እናመልከተ። ህዋእ፣ ኣታ ኩራራ ዓርከይ፣ ይኣኽለኒ ኣነስ፣ ባእ። በለ ወዲ ረዛን ኣርባዕተ ሓሙሽተ ምስ በልዐ። ህዋእ፣ ድራርና እኮ እዩ። ጽቡቕ ጌርካ ኣክል እያ ኣኸ። እንካ ስቕ ኢልካ ሓዛ እዚኣ። በሎ ደጊሙ ኩራራ። ያ ይኣኽለኒ ኢኻ እታ ኩራራ፣ ዋ ከይተሕመና እባ። እናበለ ኣልዓላ ወዲ ረዛን። ክላ ስቕ ኢልካ ብልዓያ ኣኸ። ጉዕ በለስ እምበር ዝበሰለ በለስ ይሕምም እዩ ዝበለካ ኸ መን እዩ? ቅረፈልና ወደይ ነብሲ። ብምባል ደጋጊሙ በልዐ ኩራራ። ከይደ በል ደሓን ሕደር ወዲ ረዛን ዓርከይ። ጽባሕ ንጎህ የራኽበና። ከብዲ ተማም ገይራ መሊኣ ስለ ዘላ ሰላሕ ኢለ እየ ዝልውም ሕጂ። ኣየወ በለስ ያኽ። ጻዕዳ ጣፍ ድኻታት። በል እስከ ደሓን እቶ። ብምባል ሕሳብ ከፈለ ኩራራ። ኮይሶም ኩራራ ዓርከይ፣ ሰናይ ለይቲ። ምስ በሎ ወዲ ረዛን ከኣ እቲ ሓደ ናብ ደቡብ፣ እቲ ሓደ ድማ ናብ ሰሜን ገጾም ተፈላለዩ። ኣንቲ ቢሻይ? በለተን ምሕረት ንወላዲታ ኣውቶቡስ ተሰቒለን ናብ ዓደን እናተጓዕዛ ንብሎኮ ጎዳይፍ ሕልፍ ምስ በልኦ። እየይ! ኢለን ቁሊሕ ምስ በልኣ ኸኣ። ትማሊ ደኣ ጉድ እንድየ ሰሚዐ። በለተን። እንታይ ጉድ እቲ? ብምባል ሰንበዳ ወይዘሮ ስላስ። እዋ፣ ኣይትሰንብዲ እባ። በለተን ምሕረት ትኩር ኢላ ዓይኒ ዓይነን እናጠመተት። ወይለከ፣ ጉድ ሰሚዐ እናበልክኒ ደኣ ከመይ ዘይስንብድ ጓለይ? ትኬት ግዳ ሃባኒ፣ ትኬት፣ ትኬት! እናበለ ኣብ መንጎ ፈቶሪኖ ምስ መጸን ከኣ ምሕረት ካብ ቅናታ ፈቲሓ ትኬተን ኣርኣየቶ። እዛ ጓለይ ብርኽቲ ትኬት ቆሪጻ ኣስቂላትና ኸይዳ። ኣስመረት ጓለይ ብርክኺ በሊ የጽንዓዮ። ዘይውዳእ ይሃብኪ እዛ ጓለይ። ብምባል ናብቲ ወይዘሮ ኣስመረት ዘናቢል መሊአን ዝሃበአን ኣስቤዛ ጠመታ ወይዘሮ ስላስ። ኣንቲ እንታይ ጉድ ኢኺ ሰሚዕኪ? እስከ ንገርኒ ጓለይ። ብምባል ናብታ ብየማናይ ጎነን ኮፍ ኢላ ዝነበረት ምሕረት ጓለን ጠመታ ወይዘሮ ስላስ። ኣብዚ ኣስመራሲ ቁጽሪ ዘይብሎም ቆልዑ እዮም ተደርብዮም ዝርከቡ ዘለዉ ኢላትኒ ረዘነት። ዋይ፣ ጸላኢኦም ይደርበ። መን ደርቢዎም ኣቲ? ሓተታ ወይዘሮ ስላስ ስምብድ ኢለን። ኣዴታቶም ይኾና እምበር መን? ዋይ፣ ኣዶ ዶ ውላዳ ትድርብያ? ምስ በልኣ ኸኣ ልባ መለቖት ምሕረት። ዋይ፣ ጨኒቕወን ይኸውን ኣንቲ ብሻይ? ኪዲ ስኽ በሊ፣ ተዛሪበ ኢልኪ ዲኺ? ወላ መሬት ከም ዓፍ ዑንቂ ትጽበባ እምበር፣ ወላዲትሲ ንባዕላ ኸኣ በጃ ውላዳ ትድርበ እምበር፣ ውላዳ ኣይትድርብን እያ። ውላደን እንተደርብየን ከኣ እዚኣተን ወለዲ ኣይኮናን። ብሓደ ኣፊቱ እዚአን ኣዴታተን ክገብራ ኣይውዕልኦን እምበር፣ መጻወቲ ዶ ጌርክዮ እቲ ውላድ? ነዞም ደቅኺ ዶ ሕይ ዓይንኺ እናረኣኺ ንስኺ ምደርበኽዮም? ብምባል ተገሪመን ሓተታ። ዋይ፣ ኣይውዕሎን? በለት ምሕረት ቅልጥፍ ኢላ። እሞ እንታይ ደኣ ትብሊ ኣለኺ? ውሉደን ዝድርብያ እንተኾይነን ደኣ ወለዲ ይኮናን ማለት እዩ ምሕረት ጓለይ። ደሓር ኣብ ምንታይ ሰማይ ክኣትዋ እየን ፈጣሪ ዝፈጠራ ትንፋስ ደርብየን? ወይለከይ፣ እዚ ሓቂ እንተኾይኑሲ ፈጣሪ ምሕረቱ ይኣዝዘለን። ንወለደን ከኣ ጽንዓት ይሃቦም። ምስ በልኣ ዕትብ ኢለን ምሕረት ከይተፈለጣ ብሃንደበት መላእ ኣካላታ ከንቀጥቅጥ ስለ ዝጀመረ፣ ዋይ፣ ኢሂ ምሕረት ጓለይ፣ ቆይርኪ ዲኺ? ጸሓይ ደሚቓ ኸላ ደኣ እንታይ ቁሪ ኣሎ ተንቀጥቅጢ ኣለኺ? በልኣ። እወይ፣ እንድዒ፣ እቲ መስኮት ናይ መደቀሲና ተኸፊቱ ስለ ዝሓደረሲ ለይቲ ቁሪ ኣትዩኒ ይመስለኒ። በለተን ምሕረት ኣልዕል ኣቢላ። ዋይ ጓለይ፣ እሞ ክሳብ ክንድዙይ? ብምባል ብየማናይ ኢደን ስሒበን ሕቑፍ ኣበልኣ። ረዘነት ጓለይ ደኣ ውሹን ምልኩዕ ዝኾነ ጎበዝ እያ ሕጹይ ረኺባ ዘላ። ጋማ ኣበል ብሰላም የርእየና ልዑል ፈጣሪ። በላ ወይዘሮ ስላስ ነታ ሓቒፈንኣ ዝነበራ ጓለን ንቑልቁል እናጠመታ። ዋይ፣ ኣነ ደኣ ዘይረኣኽዎ ኣንቲ ብሻይ? በዓል ሻሚልክዮ? በለት ምሕረት ክሳዳ ኣቕኒዓ። ዋይ፣ በዓል ሻም እንተበልኹኸ? ንሱን ጸጉሩን ቅዱስ ሚካኤል ይመስል እምበር። ዋይ፣ እንቋዕ ፈጠረላ ዝሓፍተይ። ኣያ ቀላቲ ኣይትምርዓውዮን ኢኺ ኢሉ እናተጸብኣ ነዊሕ ግዜ ኣሳቒዋ እዩ። በለተን ምሕረት ታሪኽ ረዘነትን ወዲ ረዛንን ስለ እትፈልጥ። እዋእ፣ እንታይ ኮይነ ኢሉ ደኣ ቀላቲ ነዙይ ዝመስል ጎበዝ ረኺባ ከኣብያ? ተገሪመን ሓተታ ወይዘሮ ስላስ። እዋይ፣ እንድዒ፣ ዓዱን ወለዱን ኣይፍለጥን እዩ ዝብል። በለተን ምሕረት ንውላዳ ከምኡ ከየጋጥሞ ብልባ እናሓሰበት። ዋይ ወደይ፣ እዚ ዝመስል ጎበዝሲ ዓዱን ወለዱን ዘይፈልጥ መኸት ዘኽታም እዩ? ብምባል ደንገጻሉ ወይዘሮ ስላስ። እወ፣ ከምኡ እዩ ይመስለኒ። ዋይ ወደይ፣ ዋይ ወደይ። ኣቲ እንታይ ረኺብዎም እቶም ወለዱ ከምዚ ዝበለ ብርሃን ዓይኑ ዝኾነ ውላድ ገዲፎም ከይዶም? ብድንገት ዶ ሞይቶም ኮይኖም ደኣ? በላ ወይዘሮ ስላስ ቁመና ወዲ ረዛን ተራእይወን ብድንጋጸ። እንድዒ፣ ወለዱ ናበይ ከም ዝኸዱ ደኣ ወላ ንሱ እውን ኣይፈልጥን እዩ ኢላቶ ረዘነት። ምስ በለት ንማቴዎስ ወዳ ስለ ዝዘከረት ከኣ። ዋይ፣ ልክዕ ከምዚ ወደይ ማለት እኳ እዩ። ለካ ኣነ ጥራይ ኣይኮንኩን ውላደይ ኣዘኽቲመ ዘለኹ። በለት ምሕረት ብልባ። ዋይ፣ ሕድረናይ ምስኪናይ፣ ኣታ ክንደይ እዝግሄር ጸሊእሎም እዞም ወለዱ። እዚ ዝበለ ድራር ዓይኒ ዝኾነ ውላዶም ከይረኣዩ ዝሞቱ ጓለይ። እሞ ሕዩ ደኣ ብኸመይ ተቐቢልዎ ቀላት ወደይ? በላ ወይዘሮ ስላስ ወለዲ ሕጹይ ረዘነት ሞይቶም እዮም ዝኾኑ ኢለን ስለ ዝገምገማ። ምሕረት ክትሓስብ ዝን ስለ ዝበለት ከኣ። ትሰምዕኒ ኣለኹ ዶ ምሕረት ጓለይ? ብምባል ብኹርናዐን ትንክፍ ኣበላ። ኣይሰማዕኩኽን ኣብሻይ። እንታይ ኢልኪ? በለተ ምሕረት ሽዑ ስምብድ ኢላ። ሕዩሲ ብኸመይ እዩ ደኣ ሕራይ ኢሉ ንረዘነት ከመርዕዋ ፈቒዱ ቐላቲ ይብለኪ ኣለኹ። እንታይ ፈሊጠ እሞ ብሃንደበት እዩ ሕይ ሕራይ ኢሉ። ረዘነት ግን ሰብኣያ እሞ እዩ ገዲድዎ እያ ትብል። ዋይ ብነብሱ ደኣ እምበር ቀላቲ ወደይሲ ብሰብ ዝግደድ ሰብኣይ ኣይኮነን። ኣይነቓጽን ድዩ? ዋይ ጸድፊ፣ ብሰላም ኣሕልፈና በል ጀርጅስ ኣቦይ፣ ብሰላም ኣሕልፈና። በላ ወይዘሮ ስላስ ንኣጻድፍ ሽከቲ ብመስኮት ጠሚተን ስለ ዝፈርሃ። ዋይ እሞ እንድዒ ንሳ ዝበለትኒ እየ ዝነግረኪ ዘለኹ። ኣስመረት ሓፍተይከ ንሕጹይ ረዘነት ምስ ረኣየቶ ፈትያቶ ዶ? ሓተተት ምሕረት። ዋይ ፈትያቶ ጥራይ ድዩ? ተጸሊላትሉ እምበር። እንታይ ከ ዘይፍቱ ኣለዎ እቲ ምሕረት ጓለይ? ከመይ ዝበለ ሩጻፍ መልክዐኛ ድዩ መሽሉኪ? መልክዑ ጥራይ ኣይኮነን ዝፍቶ። ትሕትንኡን ልቦንኡ እውን ኣብ ኣዘራርብኡ እዩ ዝፍለጥ። ለባም ወረጃ እዩ ዝመስል። መቋርብቲ ጥራይ ይግበሮም ፈጣሪ ኩሉ ዓለም። በላ ወይዘሮ ስላስ ክሳደን ንላዕሊ ኣንቃዕሪረን። ዋይ ኣነ ከይረኣኽዎ እንዲሞ ሓሊፉኒ እቲ ብሻይ። ይሓልፈክወ ነውሪ እንዲኺ ጌርኪ። ውራይ ገዲፍኪ ወጺኺ ህልም ኢልኪ ጠፊእኪ ውዒልክሲ። በላኣ ገጸን እስር ኣቢለን ወይዘሮ ስላስ። ዋይ ኣቲ ብሻይ ኣይሰለጠንን እምበር ካብኡ ዝዓቢ ጉዳይ ኣጋጢሙኒ እንደ ወጽየ። በለት ምሕረት ብልባ ብዛዕባ ማቴዎስ ወዳ እናሓሰበት። እንታይ እዩ ካብኡ ዝዓቢ ጉዳይከ? ተገሪመን ሓተታ ወላዲታ ወይዘሮ ስላስ። ኢታ ወዲ ረዛን ዓርከይ፣ ከመይ ሓዲርካ? በሎ ኩራራ እናሰሓቐ። ጽቡቕ፣ ኣምላኽ ይመስገን ኩራራ ዓርከይ፣ ከመይ ሓዲርካ? ዋ፣ እንታይ ደኣ ኾንካ ደኣ ትስሕቕ ኣለኻ? በሎ ወዲ ረዛን ፍሽኽሽኽ ምባሉ ገሪምዎ። ህዋ፣ ተካል እንዲ ሓዲረ እታ ወዲ ረዛን ዓርከይ፣ በለስ ገዛውትና ክካሰመና ሓዲሩ። ምስ በሎ ኸኣ ወዲ ረዛን እውን ጸገሙ ተረዲኡ ካዕካዕ ኢሉ ሰሓቐ። እምባ፣ ነጊረካ ነይረ እንዲ ኩራራ ዓርከይ፣ ክሰምዓኒ ግን ኣይከኣልካን። እምበኣር ተካል ሓዲርካ። ኣላ ኩራራ። በሎ ወዲ ረዛን ደጊሙ እናሰሓቐ። ህዋ፣ ኣታ እሞ ጥዑም እናረኣኹ ከመይ ገይረ ክገድፍ እየ ኣኸ? ክገርመካ ወዲ ረዛን ዓርከይ፣ ጥዑም ነገር ክገድፍ ነብሰይ ኣይኽእለንን እዩ። ከማኻ ጨካን ኣይኮንኩን እየ ኣኸ። በሎ። እምባ፣ እሞ ኣብቲ ሜስ ጥራይ ዝመልአ ከብድኻ ክንዲ እቲ በለስ በሊዕኻ ደኣ ብኸመይ ብሰላም ክትሓድር ደልያ? ወረ እንቋዕ ኣይተፈርፋዕኻ? ህዋ፣ ካብቲ ዝሓደርክዎስ ምፍርፋዕ ምሓሸኒ ኣኸ። ንዓናይ በል ንቑረስ። በለ ኩራራ ኢዱ ጸግ እናበለ። ብድሕሪ ቁርሲ ግን ኩራራ ዓርከይ ቡን ኬፍ ሂባትኒ ስለ ዘላ፣ ናብ ማማ ብረኽቲ ከይድና ፍልሕልና ክንብላ ኢና እሞ፣ ምስኣ እናዓለልና ቡና ክሳብ ደረጃ ናይ ወረጃ ክንጭልጦ ኢና። በሎ ወዲ ረዛን ደድሕሪ ኩራራ እናሰዓበ። ኮይሶም ወዲ ረዛን ዓርከይ፣ ቅዱስ ቃል እዩ። ብቕድሚኡ ግን ሓንቲ ነገር ክሓተካ እየ እሞ ከይትኣብየኒ ቃል እተወለይ። በሎ ኩራራ ቅልጽም ወዲ ረዛን ዓቲሩ። ህዋ፣ እንታይ ክትሓተኒ? ደሓን፣ ዝኾነ ነገር ክሓተካ እየ፣ ከም ዘይትኣብየኒ ጥራይ ቃል እተወለይ። ህዋ፣ እሞ ከመይ ገይረ ከይፈለጥክዎ ቃል ክኣትወልካ? ንዓይ ዝጎድእ ተኾነኸ? እንታይ ምዃኑ ንገረኒ ቅድም። በሎ ወዲ ረዛን ዓይኒ ዓይኒ ኩራራ እናጠመተ። ንኣኻ ዝጠቅም እምበር ንኣኻ ዝጎድእ ደኣ ከመይ ገይረ ክሓተካ እታ ወዲ ረዛን ዓርከይ? ህዋእ፣ ንዓይ ዝጠቅም ተኾይኑ ደኣ እሞ እንታይ ኣቐዲመ ቃል ዘእቱ ኣለኒ? ሓተተ ወዲ ረዛን ተገሪሙ። ደሓን ንሱስ እተወለይ ጥራይ። ኮይስ ሕራይ። ምስ በሎ ኸኣ ተመራሪሖም ክቖርሱ ናብ ቤት ቁርሲ ምዕራፍ ኣውቶቡስ ኣትዮም ክልቲኦም ኣብ ሓንቲ ሸሓኒ ፋታ ፈትፊቶም ብሓባር ቆረሱ። ድሕሪ ቁርሲ ወዲ ረዛን ሻሂ፣ ኩራራ ድማ ውዑይ ጸባ ሰትዮም ምስ ወጹ ኸኣ፣ በል ሕጂ ወዲ ረዛን ዓርከይ፣ ናብተን ጓለይን ድኳነይን ክህበካ ዝበላኻ ሰበይቲ ኸድካ፣ ሕራይ ንጓልክን ክምርዓዋ እየ፣ ኣላልያ ንበለን። በሎ ኩራራ ቅልጽም ወዲ ረዛን ዓቲሩ። ዋ፣ ሕሙም ኢኻ ምሽ? ዋታ ኸመይ ኢኻ ታስኻ? ባዕ! በሎ ወዲ ረዛን ሽዑ ብቕጽበት ዝተዓትረ ቅልጽሙ ጸጋ ኣቢሉ ብምፍንጻግ። ንዓ ዝብለካ ዘለኹ ስማዕ ኣታ ወዲ ረዛን ዓርከይ፣ ቃልቃል እዩ። ባዕ! በሎ ኩራራ ሽዑ ድምፁ ዓው ኣቢሉ። ዋ፣ ዋታ ስቕ ኢልካ እንዶ ዘይከውን ኣይትዛረብ። ዋታ ኸመይ ኢኻ ታስኻ? ብምባል ተዋከተ፣ ማለት ኣዕረምረመ ወዲ ረዛን። ኣታታ ኮይኑ እዩ ዘይከውን እያኸ? ስቕ ኢልካ ጥራይ ቃልካ ፈጽም እሞ፣ ብድሕሪኡ ንማማ ብርኽቲ ዝኸውን ኣስቤዛ ናይ ባዕታ ሒዝካ ምጻእ። በሎ ኩራራ። ጽቡቕ፣ ማማ ብርኽቲ ዝኸውን ኣስቤዛ ክንማልኣላ ንኽእል ኢና። ብናጻ ዘይኮነ ግን ገንዘብ ከፊልና ኢና ንዕድገላ። ሃባ ድሽ ሃበኒ። በሎ ወዲ ረዛን ቅልጥፍ ኢሉ። ብኣታ ደሽ መጽናሓልካ? ዝኣተኻዮ ቃል ጥራይ ፈጽም እያኸ? በሎ ኩራራ ከም ተማቲ፣ ማለት ከም መስሓቲ ደድሕሪኡ እናሰዓበ። ኪድ ያኸ፣ ኣነ ዘይትግብሮ መብጻዕ ኣይኣቱን እየ። ባዕ! ኦ፣ ግን ሕጂ እኮ ክትኣቢ ትኽእል ኢኻ። ሓንሳብ ቃል ኣቲኻ ኢኻ ወዲ ረዛን ዓርከይ። ቃል ምጥላም ከኣ ይዕበይን ኣስዓቢ ሓጢኣት እዩ። ንዓናይ ጥራይ ኣነ እውን ምሳኻ ክኣቱ እየ። ብምባል ናብታ ድኳን ገጹ ሰጎመ ኩራራ። ኣታ ናበይ ትኸይድ ኣለኻ? በሎ ወዲ ረዛን ብየማናይ ኢዱ ጸሓይ ጩራ ኸዊሉ ናብ ኩራራ እናጠመተ። ዋ፣ ናብቲ ዱካን እምበር ናበይ ዳ? ዋታ ንዓባ ግደፍ። ዋታ እታ ክትብለን ደሊኻ ኢኻ ትኸይድ ዘለኻ? ንሱ ደኣ ናባይ ግደፎ፣ ንዓ ጥራይ። ኢልዎ ናብቲ ድኳን ኣተወ ኩራራ። ወዲ ረዛን ሽዑ ከይፈተወ ደድሕሪኡ ኣተወ። እንታይ ክሰምዓካ ዘወደይ? ኢለን በዓልቲ ድኳን ናብ ኩራራ እናጠመታ ኸለዋ ወዲ ረዛን ስለ ዝኣተወ፣ ዋይ፣ መጺእካ ዘወደይ? ኣምላኽ ቁኑዕ ሓሲብካ ክኸውን ተስፋ ገብር ዘወደይ ብሩኽ። እንታይ ሓሲብካ? በልኦ ፍሽኽታ ኣሰንየን። ቅድሚ ወዲ ረዛን ምምላሱ ግን ኩራራ ቅልጥፍ ኢሉ፣ ኦ ማማ፣ ንወዲ ረዛን ኣነ ዓርኩ እየ። በቲ ብቐዳማይ ዝበልክንኦ ጉዳይ ተዘራሪብና ኸኣ ሕራይ ጽቡቕ ኢሉ ኣሎ። በለን። ዋይ፣ ጽቡቕ ይሃብካ ዘወደይ። እሞ መዓዝ ኣይጥዕመካ ናብ ገዛና ክትመጽእ እሞ ምስ ሓፍትኻ ክትላለ ዘወደይ? በላ ናብ ወዲ ረዛን እናጠመታ። ወዲ ረዛን ደኒኑ ትም ስለ ዝበለ ኸኣ ኩራራ ግን ቅልጥፍ ኢሉ፣ ኣብ ዝደለኸንኦ ግዜ ክንመጽእ ንኽእል ኢና። በለን። በሉ ሎሚ ሰንበት ዝመጽእ ኣቑሑት ስለ ዘለኒ እየ ድኳን ከፊተ እምበር፣ ምስ ተቐበልኮስ ድኳነይ ዓጽየ ናብ ገዛይ ክኸይድ እየ። ስለዚ ናይ ምሸት ገዛና ምጹ ዞም ደቀይ። በላኦም። ሎሚ ምሸት ደኣ ኣቐዲምና ዝሓዝናዮ ቆጸራ ስለ ዘለናስ ኣይጥዕመናን እዩ ደ። ዝመጽእ ዘሎ ቀዳመ ሰንበት ዶ ኹነልና? በለን ኩራራ ቅልጥፍ ኢሉ። ሕራይ ጽቡቕ ዞም ደቀይ ብሩኻት። ምስ በላኦም ከኣ፣ እሞ ኣብኡ ኸለና ኣስቤዛ ክንማላእ በላ፣ 1 ኪሎ ቡንን ሽኮርን እባ ሃባና። በለን ኩራራ። ሕራይ ዝወደይ። ብምባል ቡንን ሽኮርን ምስ ጀበቡ መዚነ ምስ ሃብኦም ከኣ ኩራራ ገንዘብ ከም ዘውፅእ ኢዱ ናብ ጅቡኡ መሊሱ ሃሰሰስ በለ እሞ፣ ግደፍ ዝወደይ፣ እዚ ናይ ኣዴኹም ህያብ እዩ። ብምባል ቡንን ሽኮሩን ብወረቐት ጠቕሊለን ሃብኦ። የቐኒልና በላ ማማ፣ ዝመጽእ ዘሎ ሰሙን ነራኽበና። ብምባል ኣስቤዝኡ ሓቒፉ ሰላሕ ኢሉ ወፀ ኩራራ። ዋታ ስማዕ፣ ኣብ ቅድሜን ክዛረብን ክቆያቕን ስለ ዘይደለኹ እየ ትም ኢለ እምበር፣ ናይዚ ጌርካዮ ዘለኻ ሓጢኣት ተሰካም ባዕልኻ ምዃንካ ፍለጥ። ዋታ ከመይ ዓይነት ፍጥረት ኢኻ? እውይ፣ እውይ፣ እውይ! ብምባል ተባሕጸጸ፣ ማለት ኮረፍ በለ ወዲ ረዛን። ኩራራ ግን ግብሩ ፈሊጡ ትም ሕትም ኢሉ መገዱ ቐጸለ። ሰላም ማማ ብርኽቲ፣ ከመይ ሓዲርኪ? ሰላም ማማ ብርኽቲ፣ ሰላም ድዩ? ብምባል ተመራሪሖም ናብ እንዳ በጠበጥ ምስ ኣተዉ፣ ኣምላኽ ይመስገን ዞም ደቀይ፣ ከመይ ሓዲርኩም? ብምባል እናሰሓቐት ተቐበለቶም ማማ ብርኽቲ። ማማ ብርኽቲ ማዕረይ፣ ሕጂ ናይ ሰንበት ጥዕምቲ ቡን ክሰቲ ኢና መጺና። ተስቲና ዲኺ? በላ ወዲ ረዛን ኮፍ ቅድሚ ምባሉ።